ሰላም ኤሪ ቲቪ ኣብ ምክትታል ትርከቡ ክቡራት ተዓዘብትና፣ ከመይ ጸኒሕኩም? ንሎሚ እምበኣር ኣብ መደብ ዘተ ስፖርት፣ ሃገራዊ ፌደሬሽን ኣትሌቲክስ ኤርትራ ብ27 ጥቅምቲ ዘካየዶ ናይ ፍርቂ ማራቶን ዝምልከት ዛዕባ እዩ ዘሎና። ንሎሚ እምበኣር ከም ዕዱማትና ኣብ ስቱድዮ ጌርናዮም ዘለና ፕሬዚደንት ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ወልደየሱስ ኤሊሳ፣ ከምኡውን ሓላፊ ቴክኒክ ኣብ ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ሰሎሙን ኣዋጁ ክኾኑ እዮም። እንቋዕ ደሓን መጻኹም። ሕራይ፣ እስከ ድሕረ ባይታ ናይዚ ውድድር እንታይ ይመስል? ፈለማ ከም መጀመር መእተዊ ክኾነና። ፕሬዚደንት፣ ብኣኻ ንጅምር። መጀመርያ ብስመይን ብስም ኣትሌቲክስ ፌደሬሽን ኤርትራ ነዚ መደብ ወዲብኩም ቴሌቪዥን ኤርትራ ነዚ መደብ ስለ ዝጸዋዕኩምና ብጣዕሚ ነመስግን። ቀጺልና ናብቲ ሕቶ ክንኣቱ። እዚ መደብ ናይዚ ናይ ኣትሌቲክስ ፌደሬሽን እዘን ውድድራት ክውድብ ከሎ ኣብ ዓመት መጀመርያ ካለንደር የውጽእ ማለት እዩ። ስለዚ ኣብ ሓንቲ ዓመት፣ ኣብቲ ዓመት ሲ እንታይ እንታይ ውድድራት ከም ዝህልዎ፣ ኣበይ ከም ዝካየድ ኩሉ ኣውጺኡ ንኩሎም መሻርኽቲ ይልእኽ ማለት። በዚ መሰረት እተን መዓልትታት ክኣክል ከሎ በታ ዝተዋህበት መሰረት እንዳተወደበ እቲ ውድድር ይካየድ። ስለዚ እቲ ኣወዳድባና ናይ ዓመት ሙሉእ ብሓንሳብ ንውድኦ ማለት እዩ። ካብኡ ነቶም ዞባታት ይኹን ነቶም ካልኦት መሻርኽትና ከምኡውን ብዓለም ደረጃ ዘሎ ንያፍ እውን ንልእኽ፣ ከምኡውን ብኢስት ኣፍሪካ ዘለውን ብኣፍሪካ ደረጃ ዘለዉ ኩሎም እቲ መደባትና ነፍልጥ። ብኸምዚ መገዲ ኢና ንኸይድ ማለት እዩ። ሕራይ፣ እስከ ኣቶ ሰሎሞን ኣዋጁ፣ ኣብ ሃገራዊ ፌደሬሽን ኣትሌቲክስ ኤርትራ ከም ሓላፊ ቴክኒክ መጠን ኮንካ ንነዊሕ ዓመታት ኢኻ ዓይኻ ዘለኻ እሞ፣ እስከ ድሕረ ባይታ ናይዚ ውድድር እንታይ ይመስል፣ ከምቲ ዓመታዊ ዝካየድ ምዃኑ? እወ፣ እዚ ናይ ሃፍ ማራቶን ውድድር ኣብ ሃገርና መበል 25 እዩ ደኸይድ ዘሎ። ስለምንታይ እዛ ትማል ደገበርናዮ መበል 25 ሃገራዊ ውድድር ፍርቂ ማራቶን እያ። እቲ ፍርቂ ማራቶን ከዓ ኣብ ዓለም ንፍለጠሉ ነበርና፣ ማለት ብዘርእሰናይ ታደሰ እቲ ሪከርድ ተታሒዙ ነይሩ። ኣብዚ ቀረባ ግዜ ግን ብኬንያውያን ተሰይሩ ኣሎ። እዚ ከዓ ናይ ግድን እቲ ዝነበረ ሪከርድ በቲ ሓደ እንዳፈረሰ በቲ ሓደ እንዳተታሕዘ እዩ ደኸይድ። ስለምንታይ ስፖርት ውድድር ስለ ዝኾነ፣ ስለምንታይ ዓብዪ ታሪክ ዘለዎ እዩ እዚ ሃፍ ማራቶን። ነዚ ክንገብር ከዓ እንታይ ኢና ንገብር? ካላንደር ኢና ንሰድድ። ካላንደር ንኩለን ዞባታት። ስለምንታይ ኢና ናብ ዞባታት ውድድር ንገብር? ዓላማ ኣለዎ። እንታይ ዓላምኡ እንድሕር ኢልና፣ እዚ ውድድራት ኣብ ኩሉ ንገብሮ፣ እተን ዞባታት ምእንቲ ካብቲ ዘለዎን እቲ ህዝብን እቲ ምምሕዳርን ኩሉ ኣብቲ ኣትሌቲክስ ዘለዎ ኣረኣእያ ኣበሪኹ ናብቲ ኣትሌቲክስ ከዓ ዝለዓለ እጃሙ ንኸወፊ ናብ ኩለን ፌደሬሽናት ኣቐዲምና ዋላ ውድድራትና ኩሉ ናብ ኩለን ኢና ፋሕ ነብሎ። በዚ መሰረት ከዓ ናብ ዞባ ዓንሰባ እዛ ሃፍ ማራቶን እዛ ትማል ዝገበርናያ፣ ዋላ ኣብቲ ካላንደር ዞባ ዓንሰባ ኣይትንበር፣ ቅድም ዞባ ደቡባዊ ቀይ ባሕሪ እያ ነይራ። ብትኾነ ብተፈላለየ መገዲ ግን ዞባ ደቡብ ቀይ ባሕሪ ክግበር ስለ ዘይተኻእለ፣ ብድሕሪኡ እውን እስኪ ንዞባ ጋሽ ባርካ እቲ ዕድል ንሃባ ኢልና፣ ዞባ ጋሽ ባርካ እውን ኣብቲ ውድድር ምናልባት ስለ ደንጎየት ናብቲ መልሲ ምሃብ ናብ መን ኣቢልና? ናብ ዞባ ዓንሰባ። ዋላ ንዞባ ዓንሰባ ሕጂ ቅድሚ 2 ወርሒ ከማን ናይ ጎቦ ውድድር ጌርና ኢና። ግን መሊስና እዚ ስለምንታይ ንደግማ ኣለና እንተኢልና፣ ዞባ ዓንሰባ ኣብዚ ቀረባ ግዜ ኣብቲ ውድድር ተርእዮ ደላ፣ ኣብቲ ኣትሌቲክስ ተርእዮ ደላ ምስታፍን ምዕባለን መሊስና እስኪ ደይ ንውስኻ፣ መሊሳ እቲ ደላቶ ናህሪ ክትውስኸሉ ኢልና ከዓ መሊስና ንዞባ ዓንሰባ እዛ ሃፍ ማራቶን ዕድል ሂብናያ። በዚ መሰረት ከዓ እታ ውድድር ብዕለት 27 ኣብ ዞባ ዓንሰባ ጌርና። ሕራይ፣ እስከ ኣብዚ ድሕረ ባይታ ኢልና ክንገልጽ ከለና እስከ ከመይ ይመስል ነይሩ ቅድሚ ሕጂ ዝነበረ ድሕረ ባይታ ኣብ ፍርቂ ማራቶን፣ ከመይ ይመስል ነይሩ ናይ ኣትሌታትና ውጽኢት? እወ፣ ናይ ኣትሌታትና ውጽኢት ካብ ዓመት ዓመት እንታይ እዩ፣ ሓደ ዓመት ይብርኽ፣ ሓደ ዓመት ከዓ ለጠቕ ይብል እዩ። ስለምንታይ? እዚ ከዓ ባህሪ ናይ ስፖርት ስለ ዝኾነ እምበር፣ ንሕና ኩሉ ግዜ ኣብቲ ውድድር ንገብሮ ክብርኽ እንዲና ንላዕሊ ክኸይድ ኢና ንጥበ። ግን ኣብ ሓደ ሓደ ኣትሌታት፣ እቶም ዝሳተፉ ኣትሌታት ይውስኑኻ። ብመን ከውስኑኻ እንድሕር ኢልና፣ ፌደሬሽናት፣ ቀንዲ እኮ ፌደሬሽናት እየን፣ ናይ ሃገራዊ ፌደሬሽን ቀለብቲ። ሕጂ ፌደሬሽናት ኣብ ውሽጠን ውድድር ገይረን ብምሉአን ኣትሌታቶም ከዓ ናብቲ ሃገራዊ ውድድር እንድሕር ዝሳተፉ ኮይኖም፣ እቲ ውድድርና እንዳዓበየ እንዳዓበየ ክኸይድ ይኽእል እዩ። ኣብዚ ቀረባ ግዜ ግን እቲ ውድድር ናይ ሎም ዓመት ደኣ ይሓይሽ እምበር፣ እተን ናይ ዞባታት ተሳታፍነት ውሒዱ ስለ ዝነበረ፣ ናይ ግድን ከኣ እዩ እቲ ምንቁልቋል ከርእየና። ናይ ሎሚ ዓመት ግን እቲ ውድድራት ዳርጋ ደቡባዊ ቀይ ባሕሪ ጥራይ እያ ዘይተሳተፈት እምበር፣ እተን ሽዱሽተ ዞባታት ብዓቕመን ተሳቲፈን እየን። ስለዚ እዚ ናይ ሎሚ ዓመት ዝገበርናዮ ውድድር ደሓን ነይሩ ውድድር ይብል ተሳታፍነት። ኣብቶም ዓበይቲ ገለ ንብል ኣለና። ኣብ ዓበይቲ ዋላ በዓል ፊልሞን ዓንደ፣ ዋላ በዓል ተስፉ፣ እዚኦም እቶም ዓበይቲ ኣትሌታት እዮም እኮ። ስለምንታይ ማናጀርስ ኣለዎም፣ ኩሉ ግዜ ይገሹ፣ እዚኣቶም ከ ኣለውና። ኣብ ገለ ገለ ዘይሳተፉ ኣትሌታት ኣለዉ። እዚ ኸኣ እንታይ እዩ፣ ምስቲ መገሻ ዝነበሮም ገለ እንተ ደይኮይኑ፣ ዋላ ኣብ ዝኾነ ሃፍ ማራቶን፣ ማራቶን ዋላ ንገብረሉ ግዜ፣ ዋላ እዞም ዓበይቲ ኣትሌታት ንብሎም እውን ኣብ ገሊኡ ክም ፔስ ሜከር ኮይኖም እውን ኣትዉ እዮም። ስለዚ ንሕና ብዙሕ ንታሕቲ ኣቢልና ኣይንብልን፣ ኣብቲ ውድድር ኣለና። እዚ ኣጸቢቑ ክዓቢ ግን ኣነ እጃም ናይ ዞባታት ክብረኽ ኣለዎ ይብል። ሕራይ፣ እስከ ከም ፕሬዚደንት መጠን ኣቶ ወልደየሱስ ኤሊሳ፣ ቅድመ ምድላዋት ናይዚ ውድድር ማለት ኣብ ፈደሬሽናት ክንሪኦ ከለና እንታይ ይመስል ነይሩ? እወ፣ እቲ ውድድራት ከምቲ ሰለሞን ኣዋጁ ዝበሎ፣ ኣብ ፍርቂ ማራቶን ብሓፈሽኡ ክንርኢ ከለና፣ ጽቡቕ ውጽኢት ዝምዝግቡላ ኤርትራውያን ስፖርት እዩ ክንብል ንኽእል ኢና። ምክንያቱ ኣብ ፍርቂ ማራቶን ከምቲ ዝበሎ ኣብቲ ብኣትሌት ዘረሰናይ ታደሰ ወርልድ ሪኮርድ ሒዙ እዩ ጸኒሑ 10 ዓመታት። ከምኡ እውን ካልኦት ድሒሮም ዝመጹ ዘለዉ እውን ቀልጢፎም ነቲ ኣብቲ ውድድር ማለት ኣብቲ ፍርቂ ማራቶን ጽቡቕ ውጽኢት እንዳተታሕዘ ወይ እንዳተኻየደ ዝረአ ዘሎ። ይኹን ደኣ እምበር ሕጂ ኣብዚ ዓመት እዚ ክልተ ግዜ ብኬንያውያን ተሰይሩ። ስለዚ እንታይ እዩ ዘርእየና ዘሎ እዚ? ኣትሌት ዘረሰናይ ታደሰ ገና ክመጽእ ከሎ በቲ ዝነበሮ ናይ ፖቴንሻል ናይቲ ታለንት ናቱ ላዕሊ ከም ዝነበረን ሪኮርድ ን10 ዓመታት ሒዙ ከም ዝነበረ የርእየና ኣሎ። እዚ ክንብል ከለና፣ ኣትሌታትናስ ዘሒሎም ክንብል ኣይንኽእልን ኢና። ኣትሌታት ኣለዉ፣ ይመጹ ኣለዉ። ኣብዚኣ ብፍላይ ኣብዚኣ ፍርቂ ማራቶን ጽቡቕ ውጽኢት እንዳሓዙ ዝመጹ ዘሎ ኣለውና። ካብ ዞባታት ዝተፈላለየ እንታሽሙታት ይሃልዉና። እቲ ብዝሒ ግን ክህልወና ከም ዘለዎ እዩ ካብ ኩለን ዞባታት። So that ዞባታት ካብቲ ብዝሒ ዝሓሹ ኣትሌታት ከኣ እንዳመረጥካ ወይም ተካእቲ እንዳመጻኻ እንዳሓዝካ ምእንቲ ክትከይድ ዞባታት ብዝሕ ዝበሉ ኣትሌታት ከፍርዩ ክኽእሉ ኣለዎም ማለት እዩ። ስለዚ ነዚ ኣብ ምፍራይ እውን ሕጂ ዝሓለፈ ናይ ከረን ክንርኢ ከለና እውን እቶም ተሳተፍቲ ርኢና ኢና። ብጀካ ሓንቲ ዞባ ኩሎም ተሳቲፎም እዮም። ግን ንሕና እቲ ንደሊ ተሳታፍነት ጥራሕ ደይኮነስ ተወዳደርቲ ክኾኑ ኢና ንደሊ እቶም ዞባታት። ተወዳደርቲ ማለት ኩሎም መጺኦም ነቲ ኣብቲ ውድድር ናብ ዝተቐራረበ ውጽኢት ንኽጓዩ፣ ነቲ ቀዳማይ ንዝወጽእ ሲ ክጓዩላን ክብሉላን ኢና ንደሊ። ስለዚ ነዚ ቀንዲ ምድላዋት ናይ ኣትሌቲክስ ፌደሬሽን እንታይ እዩ? ኣብ ዝተፈላለዩ ዞባታት ነናቶም ታሽም ውድድራት ኣካይዶም፣ ንሕና ኸዓ ኣብኡ ኣቲና ብቴክኒክ ኮሚቴ ኣማኻኝነት ብኣ ጌርና ዝተፈላለዩ እቲ ዘድልዮም ሳፖርት ንገብር ኢና ማለት እዩ። ስለዚ ብኸምዚ ዓይነት ውድድራት እንዳብዛሕካ ብዝሒ ኣትሌታት ኣብ ነፍሲ ወከፍ ዝወዳደሩላ ንኽበዝሕ ምግባር ኣገዳሲ እንታሽሙና እሱ እዩ። ስለዚ እቶም ኣትሌታትና ዝመፁ ዘሎ፣ ኦፍ ኮርስ፣ ናይ ኣትሌታት ኩነታት ቀስ እንዳበልካ ደኣ እምበር ብሓንቲ ለይቲ ኩሉ ክተፍሪ ማለት ኣይኮነን። ግን ብትስፉ ዝኾነ ኣካይዳ እዩ ዘሎ። ብክልቲኡ ፆታታት ክንርኢ ከለና በቲ ናይ ትማሊ ናይ ከረን ፍርቂ ማራቶን ዝተገብረ፣ እዚ መበል 25 ዓመትና እዩ። ግን ናይ ምትካእ ኩነታት ሕቶ ኩላህና ሕቶ እያ፣ ኩላህና ክንሰርሓላ ዘለና ስለ ዝኾነ፣ ዞባታትን ኣብያተ ትምህርትታት፣ ከምኡ እውን ምክልኻል፣ ዝተፈላለዩ ኣካላት ኣብዚ መሻርክትና ዝኾኑ፣ ብዓብዩ ህዝቢ እውን ነዚ ኣፍልጦ ታሽሙ ኣቢሉ፣ ነቲ ምዕባለ ናይ ኣትሌት ተረዲኡ ናብኡ እንታሽሙ ክሳተፍን ከሳትፍን ኢና ንደሊ ማለት እዩ። ስለዚ እቲ ምድላዋትና ናብኡ ገጽና ኢና ታሽሙ ነብል። ሕራይ እስከ፣ ናብቲ ኣብ ከረን ዝተኻየደ ብ27 ጥቅምቲ ናይ ፍርቂ ማራቶን ሃገራዊ ውድድር ማለት እዩ። ናብኡ እስከ ምልስ ኢልና ክንሪኦ ከለና፣ ከመይ ተረኺቡ፣ እቲ ዝነበረ ውዕሎ እንታይ ይመስል ነይሩ? ፕሬዚደንት፣ ብኣኻ ክጅምር። ወል፣ በቲ ዝተረኣየ ውፅኢት ከብል ከለና፣ መጀመርያ ተወዳደርቲ ናይ ደቂ ኣንስትዮ ኣስታት 12 እየን ነይረን። ናይ ደቂ ተባዕትዮ ከዓ 50ን ኣከባቢ 63 ዝኾኑ ነይሮም። ሕጂ እዚ ብናይ ደቂ ኣንስትዮ ተጀሚሩ እቲ ውድድር። ናይ ፍርቂ ማራቶን። ኣብዚ ካብ ዝተፈላለዩ ዞባታት ተሳቲፈን ከም ዝነበራ እዩ። ስለዚ ሕጂ እቲ ውፅኢት ክረአ ከሎ ኩሉ ግዜ እቲ ናይ መጨረሽታ ውፅኢት እዩ እቲ ወሳኒ። ይኹን ደኣ እምበር ኣብቲ ውድድር ዝነበረ ኣካይዳ ክረአ ከሎ እቲ ኣረጋግፀን እቲ ትንፋሰን እቲ ካልእ ኩሉ ክረአ ከሎስ ኣብተን ናይ ደቂ ኣንስትዮ እውን ትስፉ ዝኾነ ኩነታት ከም ዘሎ፣ ወላ እቲ መጨረሽታ ዝወፀት እንተኾነ እውን ወዲያስ ወዲቓ ዘይኮነስ ጠጠው ኢላ እንተኣሽሙ ክትብል ትኽእል። ስለዚ እዚታት እዩ ንቕድሚት እንዳሰልጠንካ ብሓይሊ ምስልጣን ከዓ ናብ ዝሓሸ ደረጃ ክመፅእ ከም ዝኽእል ሓደ ትስፉ ዝኾነ ኩነታት ዝረኣኹላ ኣነ ብወገነይ እዚኣ ትመስል። ምክንያቱ ቀሊል ኣይኮነን፣ 21 ኪሎ ሜትር ጎይኻ መፂኻ እንታሽሙ ምባል፣ እዚ ከዓ ናይ ውድድር ኩነታት እዩ። ይኹን ዳ እምበር እቲ ኣካይዳን እቲ ዝመዝግቦ ሰዓታት እውን ትስፉ ዝኾነ ኮይኑ ይረኣየና ኣነ ብወገነይ። ናይ ኣወዳት እውን ከምኡ። ወላ ሽሕ እኳ በቲ ናይ ዞባ ደቡብ ይኹን ዳ እምበር ሕጂ እቲ ኣውያ ናይ ሕጂ እቲ ተወዳዳሪነት፣ ተወዳደርቲ ክኾኑ ዞባታት ዝብል ዘለኹ ተሳታፍነት እወ ኣብ ቦቱ ኣሎ። ተወዳደርቲ ግን ክኾኑ ኣሎ። ኩለን ቀዳማይ ክሳብ ሳልሳይ ሲ ብዞባ ደቡብ ተታሒዙ ኣሎ። ፅቡቅ እሶም ተዳልዮም ኣሎ። ካልኦት እውን ከምኡ ተወዳዲሮም ሲ፣ ተዳልዮም ሲ ብዝተፈላለዩ ብኣሰልጠንቲ እዮም ይኹን ብካልእ ካልእ መገዲ እቲ ዝኣክል ምድላዋት ገይሮም መፅኦም ኣብቲ ውድድር ታሽሙ ክብሉ ክተሓናፈፁ ኢና ንደሊ ማለት እዩ። ስለዚ ሕጂ ናይ ኣወዳት እውን ክረአ ከሎ፣ ወላ ከምኡ እንተ ደኣ ኮይኑ እውን ፅቡቅ ውፅኢት እዩ ዘሎ። ናብ ዝሓሸ ከዓ ክኸይድ ዝኽእሉ ትስፉ ዝኾነ ኣትሌታት ወላ ታሽሙ ካብ ቀዳማይ ስጋብ ሳልሳይ ዘይኮነ ስጋብ ሻድሻይ እውን ከይድና ኢና ንሕና። ስጋብ 10ይ እውን ደሓን ትኾኑ ከም ዘለውና ርኢና ኣለና ብክልቲኡ ፆታ ማለት እዩ። ሕራይ፣ ሓላፊ ቴክኒክ ኣብ ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ሰሎሞን ኣዋጁ፣ እስከ፣ ክንሪኦ ከለና ኣብ ኣትሌቲክስ ናይ ሃገርና እቲ ውድድራት ናይ ውሽጢ ውድድራት እንብሎም ማለት እዩ፣ ዝበዝሐ ግዜ ኣብ ዞባ ማእከልን ኣብ ዞባ ደቡብን እዩ ተሓፂሩ ዘሎ ክንብሎ ንኽእል፣ ተዓወታት ማለት እዩ። እዚ እቲ ጠንቂ እንታይ ኢልና ክንዛረበሉ ንኽእል? ሕራይ፣ እቲ ጠንቂ ንብሎ እንታይ እዩ? ሓደ ዞባታት ናይ ግድን፣ ኩላተን ኣብ ውሽጠን ውድድር ሰሪዐን ብብዝሒ ኣትሌታት እንድሕር ኣሳቲፈን ነቲ ኣትሌቲክስ ከዓ ብሓያል ሓይሊ እንድሕር ወኒ ሰሪሕናሉ ኣነ ኣብተን ካልኦት ክመፅእ ይኽእል ይብል። ስለምንታይ እየን ኣብዘን ሰለስተ ዘለዋ? ብፍላይ ሕጂ ብሰለስተ ኢና ዘለና። ዞባ ደቡብ፣ ማእኸል፣ ሚኒስትሪ ምክልኻል። እዚአን ከ ስለምንታይ ኣለዋ እንተ ሕር ኢልና፣ እሳተን ኣብቲ ኣትሌቲክስ ገና ከምቲ ናይ ቀደም ዋላ ኣይንበለን ኣፀቢቐን ይሰርሓ ኣለዋ። ኣብተን ገሊአን ግን፣ ጋሽ ባርካ እኮ መስራቲት ናይ ኣትሌቲክስ እያ። ሎሚ ዳርጋ ቶታሊ የላን። ሕጂ እንታይ እዩ፣ ነዚ ውድድር እዚ ክዓቢ እንተኾይኑ ዞባታት ኣብቲ ኣትሌቲክስ ዘለና ኣረኣእያ ኣበሪኸን ኣትሌታት ብብዝሒ እንድሕር ኣሳቲፈን ዋላ ነዚ ንብሎ ዘለና ዋሕዲ ተሳታፍነት ክመፅእ ይኽእል እዩ። ናይ ደቂ ኣንስትዮ ንበል ዋላ ደቂ ተባዕትዮ 63 እኮ ካብ ሸውዓተ ዞባታት ውሑድ እዩ። ስለምንታይ ውሒዱ እንድሕር ኢልና ዋላ እተን ዝሰዳ ፌደሬሽናት ከምቲ ናይ ቀደም ኣይኮነን። ስለምንታይ ናይ ቀደም ዘይኮነ? ኣብቲ ውሽጠን መጀመርያ ውድድር ብብዝሒ ክገብራ ከም ዘለወንን ኣብዚ ከዓ ኣበርቲዐን ክሰርሓ ከም ዘለወን እየ ድብል። ስለምንታይ ዞባታት ተደሃልየን ከዓ ሃገራዊ ፌደሬሽን ኣሎ ኣይንብልን። ስለምንታይ ሃገራዊ ፌደሬሽን ናብ መን ይድቕለብ እንተኢልና ካብዘን ዞባታትን ሚኒስትሪ ምክልኻል እዩ። ስለዚ በዝን በዝን ከዓ እቲ ውድድር እንዳታሕተ ቁሩብ ይኸይድ ኣሎ። ኣብ ናይ ሎም ዓመት ግን እቲ ወላ ሕጂ ሰሜናዊ ቀይ ባሕሪ ካልኣዮም ግዜ ይሳተፉ ኣለዉ። ቶታል ኣይነበሩን። ሕጂ ግን፣ እታ ናይ ትራክ ድገበርናላ ተወዳዲሮም ነይሮም። ሕጂ እውን ምውድዳሮም ሕጂ ናብታ ኣትሌቲክስ ይመፁ ኣለዉ ድብል ኣነ፣ እምንቶ ኣለኒ። ሓንቲ ስጋብ ሕጂ ደይ መጻትና ደላ መን እያ እንተኢልና ደቡባዊ ቀይ ባሕሪ እያ። ነታ ደቡባዊ ቀይ ባሕሪ ከዓ ናብኡ ከይድካ ፌደሬሽን ምስቶም ብምልከቶም ኣካላት ኢን ሚን እንድሕር ኢልካ ናይ ግድን ደይፍታሐሉ ኩነታት የለን ይብል ኣነ። ሕራይ እስከ፣ ከምቲ ዓንተ ወይ ኣቐድም ኣቢልካ፣ ክትገልጾ ዝጸናሕካ፣ ኣቶ ሰሎሞን፣ እስከ ፕሬዚደንት፣ ኣቶ ወልደ የሱስ፣ ከመይ ንሪኦ፣ ከመይ ተቐቢላቶ ከተማ ከረን ወይ ድማ ኣካየድቲ፣ ዞባ ዓንሰባ ኣብ ከተማ ከረን ክካየድ እዚ ናይ ፍርቂ ማራቶን ውድድር? ናይ ብሓቂ እቲ ውድድር ብዓብይ ክብሪ እዮም ተቐቢሎሞ። ምክንያቱ ኩሉ ህዝቢ ወፂኡ ንግሆ እዩ ተጀሚሩ። ስለዚ፣ ኩሎም ኣብኡ ተሳተፍቲ ካብ ኮሚሽን ስፖርት ጀሚርካ ባህልን ስፖርትን፣ ኮሚሽን ስፖርት ከምኡ እውን ኣትሌቲክስ ፌደሬሽን ካልኦት ካልኦት ናይቲ ከተማ ነበርቲ ኩሎም ተሳተፍቲ እንታሽሙ እዮም ነይሮም ክበሃል ይከኣል። ምክንያቱ እቲ ትራክ ዝጎዩሎም ሜዳ ኩሉ ተቢሉ ሃለዋን ብካልእ ኩሉ ፅቡቅ ተቢሎም እዮም። ኣብ ዘለዉ ቦታ ኮይኖም ከዓ ይዕዝቡ ነይሮም። ንዖም ከዓ ሓደ ሓድሽ መበራበሪ ከም ዝኾነ ከዓ ብወገኖም ካብቲ ተዓዘብቲ ከምኡ ይኹን ካብቶም ሓለፍቲ እውን ክንሰምዕ ከለና ናይ ብሓቂ እቲ ከምዚ ዓይነት እንታሽሙታት ከም ዘሎ ፕላስ ዳሕራይ ካብ ኩሉ እቲ ውፅኢት ምስ ረኣዩ ከዓ ዋ እሞ ነዚ እውን ናብዚ ደረጃ ክንበፅሕ ንኽእለሉ መገዲ ዘይስራሕና ዳ እምበር እንተሰራሕናስ ናብዚ ክንመፅእ ንኽእል ኢና ዝብል ዓብዪ እንታሽሙ ኣሕዲርዎም ቅዱስ ቅንኢ። ስለዚ እዚ እዩ ከዓ ንሕና እውን ነቲ ውድድራት ኣብዞ ዞባታት ክካየድ ንደልዮ ዘለና። ምእንቲ ውድድራት ክካየድ ጥራሕ ደይኮነስ ከምዚ ዓይነት ስምዒታት ክሕድሮምን ንመጻኢ ከዓ ከመይ ገይሮም ክኸዱ ከም ዘለዎ እቲ ዞባ ይኹን ካልኦት ኣብቲ ዞባ ዘለዉ ኣካላት ኩሎም ንክሳተፉ እንታሽሙ ምግባር። ምክንያቱ እቲ ሕዝቢ ሕጂ ናይ ብሓቂ ካብቲ ዝብሎ ዝነብሩ እንታይ እዩ ዝግበር ዘሎ ኢሉ ምስ ተኣልየ ኣብኡ ከሎ ብኡ ተመሲጡ ስጋብ እቲ ውድድር ዝብል ኣብኡ ዝሳተፉ ነይሮም። ብፅቡቅ ከዓ ተዛዚሙ ፅቡቅ እንታሽሙ ምእላይ እውን ነይሩ ማለት እዩ ብኩሉ ሸነኻቱ። ስለዚ ናይ ብሓቂ እቲ ውድድር ኣብ ከተማ ከረን ብፅቡቅ እንታሽሙ ተቐቢሎም ብከምዚ ከዓ ንኸይድ ተስፋ ንገብር ኣብ ካልኦት እውን። ሕራይ እስከ ከምዚ ኣቶ ወልደ የሱስ ኤሊሳ ክብሎ ዝፀንሐ ተራ ምምሕዳርን ዞባ ዓንሰባ ማለት ከረን ኣብ ምድላው ናይዚ ውድድር ከመይ ተዋሲኡ? እስከ እቲ ዝነበሮ ኣካይዳ እንታይ ይመስል ነይሩ? ምክንያቱ ኣብ ዝሓለፈ ከም ዝረኣናዮ ውድድራት ኣትሌቲክስ ክካየድ ጥራይ ዘይኮነ ወላ ኣብ ሓፈሻዊ ውድድራት ስፖርት ክካየድ ከሎ ኣዝዩ ውዕውዕ መንፈስ ዝኾነ እዩ ዝካየድ እሞ እስከ ከመይ ነይሩ እቲ ውዕሎ? ሕራይ ኣነ ዞባ ዓንሰባ ኣብዚ ውድድር እዚ ብድልዓለ ተበግሶ እዮም ተበጊሶምሉ። እዚ ክብል ከለኹ ግን ዋላ ኣብቲ ናይ ጎቦ ኣንተ ወይ ጥቕስ ኣቢላ ነይረ፣ ዋላ ኣብ ናይ ጎቦ ድረኣናዮም ብምልኦም እቲ ምምሕዳር ዝበሃል ብምልኡ ካብ ኣመሓደርቲ ጀሚርካ ስጋብ ታሕቲ ሃማማት ኩሎም ተሳተፍዎ። ነዚ ክንገብር ከለና ከዓ መጀመርያ ንሕና ቅድሚ ምኻድና ንብምልኡ ጎደና እንታይ እዮም ገይሮሞ እዚ ፖስተር ዝጠቂዖም እዮም። ንሕና እውን ሒዝና ኸይድና ፖስተር ዝጠቂዖም እቲ ሙሉእ ናይ ዞባ ዓንሰባ ህዝቢ ክከታተሎ ገይሮም። ሕጂ ኣብዚ ግዜ እዚ ግን ንሕና እታ ናይ ውድድር ቦታ ስታይ ክንገብር ከለና እቶም ቦታ ተመረፃ ቦታ ኣርባዕተ ዙር ከይንዘራ ሓንቲ ዙር ክንደይ ዘርና 4.927 እተን ዝተረፋ ግን 5.39 ነይረን። ሕጂ ብድምር እሰን 21 ኪሎ ሜትር 97 ሜትሮን ነይረን ማለት እታ ሃፍ ማራቶን ትብል። ነዚ ክንገብር ግን መን እዩ ተሓባቢርና እንተኢልና ኩሎም ኣካላት መንግስትን ኩሎም ማሕበራትን። ኣካላት መንግስቲ ክብል ከሎ ሕጂ ምምሕዳር ዞባ ዓንሰባ፣ ህግደፍ ዞባ ዓንሰባ፣ ቀይሕ መስቀል ዞባ ዓንሰባ ማለት ሚኒስትሪ ጥዕና፣ ሃማማት ዞባ ዓንሰባ፣ ጸጥታ ዞባ ዓንሰባ ብምልኦም እዚኦም ካልኦት እውን ህዝቢ ዞባ ዓንሰባ ነዚ ውድድር እዚ ዓብዪ ውድድር ኮይኑ ንክኸይድ ብተኻእሎም መጠን ብድልዓለ ደረጃ ከዓ ነዚ ተቐቢሎሞ። በዚ ውድድር ከዓ ንሕና እቲ ውድድር ዕዉት ውድድር ኣካይድና። ስለምንታይ ንድኾነ ውድድር ሽም ውድድር ጥራይ ደይኮንካ ናብቲ ዞባ ትልእኾ እቲ ውድድር ዕዉት ክኸውን እንድሕር ኮይኑ እዘን ሕጂ ዝበልክዎን ኩለን በዞም ናይ ከምዚ ናይ ዞባ ዓንሰባ ተተዋሲኦም እቲ ውድድር ድልዓለ ይኸውን። ብድሕሪኡ እውን ንገብሮ ውድድራት ከዓ እቲ ደረጃታት ንብሎ ዘለና ዞባ ዓንሰባ ዳርጋ ኣብ ዝቐረባ ትመፅእ ኣላ። ስለምንታይ ትመፅእ ኣላ እንድሕር ኢልና ክምዝን ወዲ ክምዝን ስለ ዘለዋ ኣብ ኩሉ ተሓባቢሮም ስለ ዝሰርሑ ዞባ ዓንሰባ ኣነ ናይ ብሓቂ እየ ደመስግን። እተን ካልኦት ዞባታት ከማን ክምዚ ገይረን ከዳልዋን ክምዚ ገይረን ከቀራርባን ናብቲ ኣትሌቲክስ ከዓ ክጎያን በዛ ኣጋጣሚ ከዓ ይፅውዕ። ሓራይ እስከ ናብ ቅድሚት ምልስ ኢልና ናብቲ ውድድር ክንርኢ ከለና ኣብዚ ውድድር እዚ ዝተሳተፉ ፆታ ደቂ ኣንስትዮ ክንሪኦ ከለና ኣዝዩ ውሑድ እዩ ነይሩ ኢልናዮ። እስከ ነዚ እንታይ ዓይነት ስራሕ ይስራሓሉ ኣሎ? ኣብ መጻኢ ብርክት ዝበላ ደቂ ኣንስትዮ ንክሳተፋ፣ ፕሬዚደንት? ወል ብኩሉ መዳያቱ ዞባታት ምንጪ ናይ ኣትሌታትና እያ። ናይ ደቂ ኣንስትዮ ይኹን ናይ ደቂ ተባዕትዮ ይኹን ዳ እምበር ኣብዚ ናይ ደቂ ኣንስትዮ ናይ ምብዛሕ ፍልይ ዝበለ ኣካይዳ ክግበር ከም ዘለዎ እንዳረኣና ኢና። ምክንያቱ በቲ ዘለና ዋሕዲ በዚ ናይ ከረን እውን እንተረኣና 12 ን63 እዩ። ስለዚ ነዚ እውን ምስ ዞባታት ደቂ ኣንስትዮ ዝሳተፋሉን ደቂ ኣንስትዮ ዝመፃሉን መገድታት ኣብኡ ዝርርብ ይካየድ ኣሎ ማለት እዩ። ስለዚ ነዚ እውን ናይ ደቂ ኣንስትዮ ተሳታፍነት ሓፍ ንክብል ንምግባር እዩ ኣብኡ ኢና እንታይ ሽሙ ክንብል ዘለና። እዚ ከዓ ምስ ዞባታት ምስ ምምሕዳራት ኩሉ ብምትሕብባር ንገብሮ ነገር ደኣ እምበር ብኣትሌቲክስ ፌደሬሽን ኣብዚ ኮይኑ ዝገብሮ ንበይኑ የለን። ስለዚ ሕጂ ንኣብነት ናይ ከረን ከምታ እንተወይ ክንብሎ ዝፀናሕና ኣብ ውሽጢ ሓፂር ግዜ ክልተ ውድድራት ኣካይዱ፣ ናይ ጎቦን ናይዚ ፍርቂ ማራቶን። እዚ ሕጂ ሓደ ዓብዪ ተስፋ እዩ ንዓና ኣትሌታት ናይ ደቂ ኣንስትዮ ይኹን ናይ ደቂ ተባዕትዮ ከፍርየልና ዝኽእል። ምክንያቱ እቲ ድልውነት ተገዳስነት እንድሕር ነዚ ናይ ኣትሌቲክስ ኩነታት ወይ ውድድራት ከምዚ እንድሕር ተቐቢሉ፣ ዘን ነቲ ዝመፅእ ዘሎ መደባት እውን ነዚ ከምዚ ክበራት ይኽእል እዩ ዝብል እንታይ ሽሙ እምነት ኣለና። ኣትሌታት ንምፍራይ ከዓ ውድድራት ምብዛሕ እዩ፣ ካልእ እንታይ ሽሙ ኣይኮነን። ምክንያቱ ኣወዳዲርካ ኢኻ እቶም ዝሓሹ ሰባት ከተምፅኦም ትኽእል። ስለዚ ንምውድዳር ከዓ ዞባታት ንክብሉ ብቐንዱ ምምሕዳራት ዓብዪ እጃም ኣለዎም። ምክንያቱ ነዚ ናይ ኮሚሽን ባህልን ስፖርትን ከምኡ እውን ኮሚሽን ስፖርት ነዚታት ተበጊሶም ምስ ፌደሬሽን ኣትሌቲክስ ናይቲ ዞባ ብምውሓድ ክገብሮ ዘለዎ ዓብዪ ነገር እዚኣ ዘላ። ምክንያቱ ንሕና ኣብ ኣወዳት ጥራሕ ዘይኮነስ ኣብ ናይ ደቂ ኣንስትዮ እውን ዓብዪ እንታይ ሽሙ ኣለና። እቲ ዕቑር ዓቕሚ ናይ ኣትሌቲክስ ኣብ ክልቲኡ ስለ ዘለና ኣብኣ እውን ክንጥቀም ስለ ዘለና ኣብኡ ገፅና ኢና ሕጂ ክንከይድ ዘለና። ንሕና እውን እቲ ሓሳብና ከም ፌደሬሽን ምስ ዞባታት እኹል ምርድዳእ ብምግባር እቲ ክበራበር ዘለዎን ክግበር ዘለዎን ብምግባር ናይ ደቂ ኣንስትዮን ከምኡ እውን ናይ ደቂ ተባዕትዮን ክልቲኡ ፆታ ብርክት ዝበለ ኣትሌታት ብምምፃእ ናብ ዝሓሸ ውፅኢት ንክንከይድ ካብ ብዝሒ ኢኻ እቶም ዕዉታት ዝኾኑ ኣትሌታት ክተምፅኦም ክትመርፅ ትኽእል። ስለዚ ናብኡ ገፅና ኢና ንኸይድ ዘለና። ግን ስጋብ ሕጂ ዘለውና በቶም ዘለውና ኢና እንታይ ሽሙ ንብል ዘለና። ሕጂ እውን ሓደሽቲ ኣለዋና፣ ባት እቲ ቁፅሪ ይውሕድ ስለ ዘሎ ክነብዝሖ ኣለና። ሓራይ ኣብዚ ሕቶ እስከ ፍልይ ዝበለ ሓሳብ እንተለካ፣ ምክንያቱ ከም ሓላፊ ቴክኒክን ስነ ስርዓትን ኣብ ሃገራዊ ፌደሬሽን ኣትሌቲክስ ኤርትራ ኮንካ ተገልግል ክሳብ ዘለካ ማለት እዩ። እዋ፣ ሕጂ እንታይ እዩ እዚ ተወዳደርነት መዓስ እዩ ድመፅእ እንድሕር ኢልና ብዝሒ ኣትሌታት ተሃልዮም፣ ብዝሒ ኣትሌታት ክህልው እንድሕር ኮይኖም መን እዩ ክሰርሕ እንድሕር ኢልና ኩላትና ተሓባቢርና ዞባታት ጥራይ ዋላ እንተ ኢልና ዞባታት ከመን ይደፍአን ዋላ ንሕና እውን ክንደፍአን ኢና። ብምንታይ ኢና ክንደፍአን ንሕና? ምስቶም ኣማሕደርቲ። ስለምንታይ ኣብ ዞባታት ኮይኖም ፌደሬሽናት እኮ ምስራሕ ኣይኣብዩን። ሕጂ ግን ፌደሬሽን ክትሰርሕ እንድሕር ኮንካ ናይ ገንዘብ ሕቶ ከ ኣሎ። እቲ ናይ ገንዘብ ሕቶ እንድሕር እቲ ዞባ ሂብካ ወይ ከዓ እቲ ዞባ እንድሕር ከተበራብር ጌርካ በቲ ፌደሬሽን ከዓ ኣበርቲዖም ክሰርሑ ይኽእሉ እዮም። ስለዚ ንሕና ኣብ ፌደሬሽን ነቶም ዞባታት ድምልከቶም ሓለፍቲ ናይቲ ዞባታት ኣብቲ ኣትሌቲክስ ወይ ከዓ ኣብቲ ምምሕዳር ከይድካ እሂን ምሂን እንድሕር ተባሂልና ነዚ ታሕቲ ወሪዱ ዘሎ ወይ ከዓ ኣብ ብፍላይ ብፍላይ ደቂ ኣንስትዮ እንዳንቆልቀለ ዝኸደሉ ዘሎ ምኽንያት ክንፈትሖ ንኽእል ኢና። ደቂ ኣንስትዮ የለዋን ማለት ኣይኮነን። ኣጋጣሚ ኣብቲ ታሕቲ ብዙሓት ኣትሌታት ኣለዋና፣ ኣብዚ ላዕሊ ዝመፃ ኣትሌታት ግን ስጋብ ሕጂ የብልናን፣ ስጋብ ሕጂ የብልናን ዘይኮነ ብብዝሒ የብልናን ግን ኣለዋ። ብፍላይ ኣብ ናይ 10,000 ካብኡ ንላዕሊ እዘን ዘለዋና ኣትሌታት ውስናት እየን። ስለምንታይ እየን ውስናት ኮይነን? ካብ ዞባታት ክመፃ ኣለዎን ውድድራት ኣብ ኩሉ ዞባ ተሰሪዑ ክካየድ ኣለዎ። ሕራይ እስከ ኣብዚ ውድድር እዚ ዝተሳተፉ ኣትሌታት እንታይ ዝረኽብዎ ረብሓ ኣለዎም? ምዛ ኣቐዲመ ክሓታ ዝፀናሕኩ ሕቶ ትመሳሰል ኣይመስለኒ እሞ እስከ ኣቶ ወልደ የሱስ፣ እዚኣ ሕቶ እንታይ ኣለኩም ርእይቶ? ወል ኣትሌታትና ካብዛ ውድድር ዘካየድናዮ ኦፍኮርስ ከምቲ ከም ዝኾነ ውድድር ነዚ ውድድር ዝኾነ ሽልማት ዘዳለና ኣሎ። ንሳ እታ ብቐንዱ እንታይ ሽሙ ዘብል ይኹን ዳ እምበር ኣብ ፍርቂ ማራቶን ተወዳዲርካ ዘምፃኻዮ ውፅኢት መሰረት ናብ ካልእ ዝመፅእ ከምኡ ተመሳሳሊ ውድድራት ንምኻድ እውን ሓደ ዕድል ኣሎ ማለት እዩ። ከምኡ እውን ብመሰረት እቲ ውፅኢት ናብ ዝሓሸ ናብ ዝለዓለ ውድድራት ኣብ ደገ ይኹን ኣብዚ እንታይ ሽሙ ንክትሳተፍ ዕድል ይኸፍት ኣሎ ማለት እዩ። ሕጂ ኣብ ሎሚ ኣብ ፍርቂ ማራቶን እንድሕር ዕዉት ኮይንካ ንማራቶን ንክትሰግር እውን ሓደ ዓብዪ ዕድል ኣሎ ማለት እዩ። ስለዚ ኣትሌታትና በቲ ሎሚ ዝመዝገብዎ ውፅኢት መሰረት ናብ ካልእ እንታይ ሽሙ ክብል ይኽእል እዩ። ሓድሽ እንተ ደኣ ኮይኑ ናብ ማናጀራት ተቢሉ ብምስልጣን ናብ ዝሓሸ ውፅኢት ከመዝግብ ዝኽእለሉ መገዲ ምኻድ ማለት እዩ። ሕራይ፣ እስከ ክሳብ ኣብ ቴሌፎን ዝኣተወና ፕሬዚደንት ፌደሬሽን ኣትሌቲክስ ዞባ ዓንሰባ ኣቶ ተስፋ ሚካኤል፣ ናብቲ ካልእ ሕቶይ ክኣቱ፣ ተሳትፎ ደቂ ኣንስትዮ ኣብዚ ሃገራዊ ውድድር ከመይ ይግለጽ? ዘምጽኦ ዓወት ካብቲ ቅድሚ ሕጂ ዝተመዝገበ ሚኒማ ከመይ ይረአ? ኣቶ ሰለሙን። እወ፣ ከምቲ ድበልናዮ ኣንተወይ እንድዩ፣ እንድሕር ሚኒማ ከነምጽእ ኮይንና ወይ ከዓ ብዙሕ ዕድላት ውድድራት እዚ ናብ ማራቶን ድኸዳ ከነምጽእ እንተኮይንና ብዙሕ ኣትሌታት ሃልየን ኣብ ታሕቲ ብዙሕ ውድድራት ጌርካ እየን ንታሕቲ ድኸዳ። ስለዚ እዘን ዘለዋና ኣትሌታት ግን ንኣሽቱ ብምዃነን እተን ንኣሽቱ ከዓ ንዕኡ ክበጽሕኦ ግዜ ስለ ድወስደለን ናብዚ ኢና ተሓጺርና ንርከብ። ስለምንታይ እዘን ውሑዳት 13 ንብለን ዘለና? 13 እኮ ናይ ሰለስቲአን እየን። ምክልኻል፣ ደቡብ፣ ማእኸል። እቶም ካልኦት እውን ከምአን ኣምፂኦም እንተትኾኑ ኣብ ውድድር ምስ መፀ፣ ውድድር እንድሕር ተወዳዲርካ ኢኻ እቲ ሚኒማ ድበሃል ከተምፅእ ትኽእል። ስለዚ ኣብቲ ዋሕዲ ስለ ዘሎ፣ እቲ ዋሕዲ ከዓ ኩሉ ግዜ እተን ድሩታት ኣትሌታት ስለ ዝኾና፣ ኣነ ከምቲ ናይ ቀደም ዋላ ኣይኹን እምበር፣ ኣነ እተን ዝወዳደረ ኣለዋ ኣትሌታትና፣ ኣነ ኣብ ትስፉ ቦታ ኣለዋ ይብል። ስለምንታይ ብዙሕ እዚ ናይ ኣትሌታትና ብፍላይ ኣብ ናይ ደቂ ኣንስትዮ ብዙሕ ስታያት ኣሎ። ቁሩብ ይመፃ ኣብ ምቁራፅ ኣሎ፣ ኣብ ካሊእ ኩነታት ስለ ዘሎ እዩ እምበር፣ ንሕና ኣትሌታት ኣፀቢቖም እዞም ዞባታት ከማን ብፍላይ ኣብዚ ስታድዮም ድሕር ከይድና ብብዝሒ ኣትሌት ኣሎ። እቲ ስታድዮም ብምሉእ ኣትሌት ይበዝሕ፣ ግን ኣብዚ 21 ክመፁ ከዓ ግዜ ስለ ዝወስደለን እዩ እምበር፣ ኣነ ኣትሌታት የለዋን ክነፍሪ ኣይንኽእልን ኢና ማለት ኣይኮንኩን። እንታይ እዩ ዞባታት ግን እንድሕር ኣበርቲዐን ሰሪሐን እተን ንኣሽቱ እንዳዕበና እንተኸይድና ምናልባት እቲ ንደልዮ ደረጃ ክበፅሕ ይኽእል እዩ እምበር፣ እንድሕር ደይተሰሪሑ ብታሕቲ እቲ ደረጃ ዝነበርናዮ ወይ ከዓ ካብኡ ንላዕሊ ከነምፅእ ንኽእል ኢና ንብል እስታ የብለይ። ሕራይ፣ ፕሬዚደንት ፌደሬሽን ኣትሌቲክስ ዞባ ዓንሰባ ኣቶ ተስፋ ሚካኤል ኣብ ቴሌፎን ክሳብ ዝኣተወና፣ ክሳብ ሕጂ እኳ ይድውለልና ዘሎ። እስከ ምዛ ሕቶ እዚ ኣቐዲመ ዝሓተትኳ ተተሓሓዝ፣ ሃገራዊ ፌደሬሽን ኣትሌቲክስ ኤርትራ ነዚ ውድድር እዚ ከካይዶ ከሎ እንታይ ዓይነት ግብረ መልሲ ረኺቡ ፕሬዚደንት? ወል፣ ከም ዝኾነ ውድድራት ክካየድ ከሎ ይግምገም እዩ። ኩሉ ግዜ እቲ ግምገማ ክግበር ከሎ እቲ ቴክኒክ እዩ ዝያዳ እንታይ ሽሙ ዘብል፣ ግን በታ ዝመዝገቦ ሰዓታት ይኹን በታ ዝመዝገቦ ዓቕሚ ክረአ ከሎ ብወገን ፌደሬሽን ኣትሌቲክስ ኤርትራ ናይ ብሓቂ እቲ ናይ ትማሊ ውድድራት ክንሪኦ ከለና ዋሕዲ ከም ዘሎ ኩላህና ዝንርድኦ ጉዳይ እዩ። ኣብ ልዕሊ እቲ ዋሕዲ ከዓ እቲ ውፅኢት እውን ናብ ዝሓሸ ምእንቲ ክበርኽ ከም ዘለዎ ከዓ ሓደ መረዳእታ ኣለና ማለት እዩ። ስለዚ ካብዚ ክንግምግም ከለና ኣለውና፣ ስጋብ ሕጂ ዘለውና ግን ውሕዳት እዮም። ኣብ ሲልቨር ደረጃ፣ ኣብ ጎልደን ደረጃ፣ ኣብ ሲልቨር ደረጃ ዘለዉ፣ ኣብ ብሮንዝ ደረጃ ዘለውና ኣለዉ ኣትሌታት። ይኹን እምበር ስቲል እዚኦም እውን ዋሕዲ ኣለዉ። ሓደሽቲ ተካእቲ ክነምፅእ ከም ዘለና እዩ ሕጂ ሓደ ዓብዪ ሲግናል ዘለና። ሕጂ እዚ ን10 ዓመታት ተታሒዙ ዝነበረ ኣብ ፍርቂ ማራቶን ብኣትሌት ዘረሰናይ ታደሰ፣ ብኬንያውያን ወላ ተቢሉ እንተ ደኣ ኮይኑ እውን ንምንታይ ከምኡ ኮይኑ፣ ከመይ ገይሮም ኬንያውያን ነዚ ኣተይን ገይሮም እንተ ደኣ ኢልና ሰሪሖም እዮም፣ ተዳልዮም እዮም ናብዚ ውድድር በፂሖም ነዚ ክብሉ ዝኸኣሉ። ንሕና እውን ነታ ሒዝናያ ዝነበርና ከምታ እንተወይ ዝበልኩ 21 ወይም ፍርቂ ማራቶን ሲ ንሕና እዩ ናይ ኤርትራውያን እዩ። ምክንያቱ ኣለዉ ብዙሓት፣ ግን ፅቡቅ ጌርካ ሒዝካ ኣተሓሓዛን ፅቡቅ ጌርካ ሰልጢንካ እንድሕር ኣቢልካ ኣብ ሓፂር ግዜ ተካእቲ መፂኦም ነዚ ቦታ እንደገና እቲ ሪኮርድ ናህና ሜንቴን ንክገብሩ ተስፋ ኣለና። ስለዚ ሓደሽቲ ተካእቲ ክነምፅእ ከም ዘለና እዩ እቲ ናይ ዝሓለፈ እቲ ውድድርና ዘመልክተና ዘሎ። ስለዚ ብወገንና ከዓ እንታይ ክንገብሮ ዘለና ነገራት ኣሎ፣ ተረዲእና ኣለና። ከምኡ እውን ዞባታት ካብ ኩለን ዞባታት ኣብኡ ዝሓሹ ወይም ብዙሓት ኣትሌታት ከፍርዩሉ ዝኽእሉ መገዲ ክግበር ከም ዘለዎ ተረዲእና ኣለና ማለት እዩ። ኣብ መስመር ኣቶ ተስፋ ሚካኤል ኣሎ መስለኒ። ሄሎ፣ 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 ሄሎ። እስከ ቴሌፎን የላን መስለኒ። ብዝኾነ እስከ ምዚ ዝነበረ ውድድራት እንታይ ይመስል ክሳብቲ ቴሌፎን ሪጻትና ኣላ። ኣነስ እንታይ ክውስኸላ ደልየ፣ እዚ ረብሓ ኣትሌታትና ኣብዚ ዝገበርናዮ ውድድር እንታይ ኣሎ እንድሕር ኢልና፣ ዝኾነ ኣትሌት ረብሕኡ እንታይ እዩ መጀመርያ እንድሕር ኢልና፣ ናብቲ ሃገራዊ ውድድር ምስታፍ ኣነ ረብሓ ይብሎ፣ እቲ ዓብዪ ረብሓ። ስለምንታይ ኣብ ናይ ሃገራዊ ውድድር ምስታፍ ማለት እቲ ደለካ ዓቕሚ ኣበየናይ ደረጃ በጺሑ ኣሎ፣ እዚ እቲ ቀዳምነት ክንሪኦ ኣለና። ስለምንታይ ገንዘብ ጥራይ ዋላ ደይኮነ፣ ኣብ ድኾነ ውድድራት እንድሕር ተሳቲፍካ እቲ ረብሓኻ እዚ እዩ። በዚ ኢና ክንከይድ ዘለና፣ በዚ ከዓ ክንከይድ ክኣምኑ ኣለዎም ሓደ። ካልኣይ ዋላ በቲ ናይ ገንዘባዊ እንድሕር ከይድና እውን ቅድሚ ሕጂ ደይተገብረ፣ ቀዳማይ እንድሕር ወፂኡ 20,000 ናቕፋ ኣሎ። እዚ እውን ረብሓ እዩ። ሕጂ በዚታት እቶም ኣትሌታትና ተተባቢዖም ኩሎም ዋላ መገሻ ደኸዱ ከማን እኮ እቲ 20,000 ንብሎ ዘለና ኣብ ገሊኡ ሲ ዳርጋ ኣይረኽብዎን ይብል ኣነ። ስለምንታይ እቲ ረብሓታት ኣብ ኣትሌታትና ተደዓበየ ረብሓ ኣሎ። ረብሓ ናቶም ጥራይ ዋላ ደይኮነ፣ እሶም እንድሕር ተሳቲፎም፣ እቶም ዕብይ ዕብይ ዝበሉ ተሳቲፎም ማለት እቶም ናይ ቀደም፣ ነቶም ተካእቲ ህፃናት ወይ ከዓ ነቶም ተካእቲ ኣትሌታት ንብሎም ዘለና ደረጃኦም ከዓ ንኽመዝኑ ይሕግዝዎ ኣለዎም። ስለምንታይ ኣፀቢቑ ሓበሬታ፣ ረብሓ ኣለዎ እየ ድብል ኣነሲ። ሃራይ፣ ነዛ ሕቶ እዚኣ ውስኽ ኣቢልና፣ ካብ ዘበገስካያ ማለት እዩ። እስከ፣ ከመይ ይረአ እቲ ከም መተባብዒ ወይ ከዓ ሽልማት ዝወሰድዎ ከመይ ይረአ? ቴሌፎን ኣላትና ምስልኒ። ሄሎ? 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 መስመር ሕማቕ ኣሎ ምስለኒ፣ ኣይሰርሕን ዘሎ። ሄሎ? እስከ ድሓን፣ በርሀ፣ ናብ በርሀ ወላ፣ ኦኬ። ክድውለልና እንተኸኣለ ክንፈትን ኢና። ክሳብ ንሱ ዝድውለልና እስከ ናብታ ሕቶ ክምለስ ይቕሬታ ኣቋሪፀኩም። እስከ ከመይ ይረአ እቲ መታብዒ፣ ደሞዝ ወይ እቲ ዝወሰድዎ ሽልማት ከመይ ይረአ? እዎ፣ ካብቲ ናይ ቅድሚ ሕጂ ዝነበረ ውፅኢት እንዲና ንሪኦ፣ ማለት እቲ ብልጫታት ነበረ፣ ማለት እቲ ገንዘብ ነበረ። ቅድሚ ሕጂ ውሑድ ገንዘብ እዩ ነይሩ። ሎሚ ግን ንቐዳማይ ክንደይ ይወሃብ እንድሕር ኢልና፣ 20,000 ናቕፋ እዩ ዝወሃብ። ዋላ ኣብ ደቂ ተባዕትዮ ዋላ ደቂ ኣንስትዮ። ስለምንታይ? ክልቲኦም ሓደ ዲስታንስ እዮም ዝኸዱ ዘለዉ። እቲ ሽልማት ከዓ ናይ ግድን ዋላ ይወሓዳ፣ ክንድዚኦም ወስዱ። ካብ ቀዳማይ እስካብ ሻድሻይ ከዓ በብደረጃኦም ወስዱ። ምስቲ ዝነበረ እንድሕር ርኢናዮ ዳርጋ ዕፅፊ ዝኾነ ሽልማት ኣለዎም። ኣነ ከዓ ረብሓ እዚታት ኣለዎም። ካልእ እውን ንዞባኻ ምፅዋዕ። እዚ ንዞባኻ ምፅዋዕ እኮ እቲ ኣትሌት እንድሕር ከምዚ ንብሎም ዘለና ዞባ ደቡብ፣ እቶም ደሓን ዘለዉ ኣብ ደረጃ ዘለዉ በዓል ፊልሞን በዓል ተስፉን እንድሕር ከይድና ኣብ ደረጃ ዘለዉ ኣትሌታት መገሻ ዘለዎም ማናጀርስ ዘለዎም ይሳተፉ ኣለዉ። ናይ መን ክብሪ እዩ እንተኢልና ናይ ዞባኦም ክብሪ እዩ። ስለዚ እቲ ክብሪ ናይ ዞባኦም ከዓ ናብኦም ከዓ ክብሪ ኣለዎ። ስለዚ ከምዚ ኩሎም ኣትሌታትና ከዓ ከምዚ ኮይኖም ናብቲ ውድድር ዝኾነ ክኣትዉ ኣነ ይለቦ። ሕራይ ኣብዚ ውድድር እዚ፣ ዞባ ደቡብ እያ ተዓዊታትሉ፣ ክንሪኦ ከለና ማለት እዩ። እስከ ነዚ ዝምልከት፣ ቴሌፎን ክነእትዎ ኢና። ሄሎ? ሰላም። ሰላም፣ ከመይ ትውዕል? ኣነ ክመጽእ እየ፣ ደቀ ምሓረን ጾሮና ከም ሚካኤል ክመጽእ እንዳ ሄሎ፣ በርሀ። ዓዲ። በርሀ። ሄሎ፣ በርሀ። ሰላም፣ በርሀ። ደሓን ዲኹም? ከመይ፣ ደሓን ዲኻ? ከመይ? በርሀ። ሰናይ ድዩ? ከመይ ትኣሊ? ጽቡቕ፣ ጽቡቕ፣ ጽቡቕ ርኢና። ሄሎ፣ በርሀ። ሰምዓኒ ሄሎ። ዶ? ኣቤት፣ ከመይ ውዒሎም? ሰላም፣ ኣምላኽ ይመስገን፣ ደሓን ኢና፣ በርሀ ሓወይ። ከመይ ትውዕል? ኣቤት። ሰምዓኒ ኣለኻ ዶ? ካብ ሚኒስትሪ ሰምዓካ ዜና ኣለኹ። ንድውለልካ ዘለና። ኣራይ። እስከ በርሀ፣ እንቋዕ ሓጎሰኩም። ከም ኣሰልጣኒ ዞባ ደቡብ መሰረት ኣብዚ 27 ጥቅምቲ ዝተኻየደ ናይ ፍርቂ ማራቶን ውድድር፣ ዓወት ኣብ ልዕሊ ዓወት ኢኹም ኣመዝጊብኩሞ። ከመይ ነይሩ እቲ ዓወታት? እስከ ብሕጽር ዝበለ መንገዲ ክትገልጸልና። እወ፣ ብመጀመርታ ናይ ብሓቂ ከመስግን እፈቱ። እቲ ዓውዲ ዘተ ናይ ኣትሌቲክስ ከምዚ ጌርኩም ናብዚ ሰማዕቲ ምቕራቡ፣ ሓፈሻዊ እቲ ኣወዳድባ ሃገራዊ ፌደሬሽን ዝገብሮ፣ እንደገና ዞባ ዓንሰባ ከተማ ከረን ዝገብሮ እውን ናይ ብሓቂ፣ ጽቡቕ እዩ። እቲ ዑደት ምግባር እውን ነተን ዞባታት ከምኡ ዓይነት ጌርካ እቲ ምትብባዕ ክትገብረሉ ወይ ከዓ እቲ ጸወታ ተካእቲ ምፍራይ ዝገብሮ ውድድራት ኣዝዩ ጽቡቕ ስለ ዝኾነ፣ ንሕና እውን ከም ክለብ ደቡብ እቲ ከም ተወዳደርቲ ከምተን ካልኦት ዞባታት ናይ ብሓቂ ጽቡቕ እዩ ነይሩ። በዚ ኣጋጣሚ እቲ ጸወታ ሓያል ጸወታ ከም ዝነበረ፣ ናይ ኩሉ ተወዳድርነት ከም ዝነበሮ፣ ንሕና እውን ነቲ ጸወታ እውን ናብ ረብሓና ንውዕለሉ፣ ኣጠቓቕማ ሜላ ጌርና ኢና ናብዚ እንታይ ሽሙ ኣቲና፣ ኩሉ ነናቱ ሜላታት ኣትዩ። ስለዚ ጻዕርታት ናይ እቶም ኣትሌታት ናይቶም ኣሰልጠንትን እውን፣ ተወዳዳርነት ከም ዘሎ ሓፈሻዊ ንሕና እውን ኣብዚ ናይ ነዊሕ፣ ናይ ክሮስ ድዩ ናይ 21 ድዩ ኩሉ ግዜ እውን ኣብ ከምዚ ዓይነት ውድድራት እውን እቲ ህንጥይነት ናይ ዓወታት ስለ ዘለና ምስተን ዘለዋ ዞባታት ተወዳዳርነት ኣርኢና ጸብለል ኢልና ናብዚ ምርኣይና እውን ናይ ብሓቂ ኣብ ደቀምሓረ ዝገበርናዮ፣ ድሕሪኡ ኣብ ከረን ናይ ጎቦ ዝገበርናዮ፣ ሕጂ እውን ተመሊስና ብፍርቂ ማራቶን ናይ ሃገር ዝገበርናዮ ብሰለስቲኡ ውድድራት ነቶም ኣትሌታትን ነቲ ዞባ ብሓይቡ ኮሚሽን ይኹን ባህልን ስፖርትን እቲ ምምሕዳር ዞባ ደቡብ ዝገብሮ ዘሎ ናይ ብሓቂ ንሕና እውን ዓቢ ዓወት እዩ ኮይንና ዘሎ ማለት እዩ። ኣብቶም ኣትሌታት እውን ኩሉ። ሕራይ እስከ ከም ኣሰልጣኒ መጠን በርሃ ኣስገዶም፣ እቲ ዝነበረ ዘመዝገብኩሞ ውፅኢታት እንታይ ይመስል ነይሩ? እስከ ሓደ ብሓደ ናይ ደቂ ተባዕትዮ ናይ ደቂ ኣንስትዮን ክትገልጸለይ። እዎ፣ እቲ ዝነበረ ውድድር ናይ ደቂ ኣንስትዮ ጀሚሩ፣ ድሕሪኡ ናይ ደቂ ተባዕትዮ ጀሚሩ፣ ናይ ፍርቂ ሰዓት ፍልልይ ነይርዎም። ስለዚ ደቂ ኣንስትዮ ተንጠመቲ ዝበሃላ ዋላ ቁሩብ ከም በዓል ኮኾብ ናዝሬት ወልዱ ናይ ዞባ ማእከል፣ ዶልቹ ናይ ምክልኻል ኣብቲ መገሻታት ውድድር ዝተፈላለየ ስለ ዝጸንሓ፣ ቁሩብ ተን ከምኡ ዓይነት ሓያላት ተወዳደርቲ እውን ምህላው ነቲ ውድድር የበርትዖ እዩ። ሓፈሻ ግን ተካእቲ ኣትሌታት እውን ስለ ዝነበራ ኣብቲ ታሕቲ እውን እሱ እውን ጽቡቕ እዩ። ከምኡ ዓይነት ተወዳዳርነት ክህልዎ፣ ንሕና እውን እተን ዘሳተፍናየን ሽዱሽተ ደቂ ኣንስትዮ እውን ኣዝዩ ንፉዓት እየን። ነቲ ዝነበራ ሓደ ክልተ እውን ናይ ምክልኻል ይኹን ናይ ማእከል እውን ቀለልቲ ኣይኮናን ዝነበራ እውን። ስለዚ እቲ ናብ ረብሓና ነውዕለሉ ሜላ ኣጠቓቕማ ኣብቲ ጸወታ ኣብቲ ስልቲ እውን እቲ ዝግባእ ልምምድን ኣብቲ ዝግባእ ቦታ እውን ዘጥቅዓሉ ሓፈሻ እውን እቲ ንህበን ስለ ዝነበርኩ ዝያዳ ነቲ ተወዳዳርነት እውን ኣንጸባሪቐንኦ ኣብ ቀዳማይ ደረጃ ናብ ሳልሳይ ናብ ራብዓይን ሓሙሻይን ብምክትታል እውን ነዚ ደረጃ እዚ ኣብ ረብሐን ኣውዒለን ብዓወት ክጸንብሎ ክኢለን ማለት እዩ። ኣነ እውን እዚ ናይ ደቂ ተባዕትዮ እውን ካብቶም 10 ዝነበሩ ናና እቲ መጥቃዕትታት ካብ መጀመርትኡ ከምቲ ዝነበረ ጸወታ ሓያል እዩ ነይሩ። እቲ ቦታ እውን በዳሂ እዩ። እቲ ቁልቁለት ረኽበካ በቲ ከዓ ዝነውሐ ዓቐበት እዩ ነይርዎ። ስለዚ እቶም ዝነበሩ ናህና እውን ኣብ ነፍሲ ወከፍ ምትሕግጋዝ ዘርእይዎ ጸወታታት ኣብ ገለ ገለ እውን መጥቃዕትታት ዝገብሮ እውን እቲ ጥበብ ሂበዮም እየ። ስለዚ ኣብ መጨረሻ ከዓ እቶም ኣትሌታት ደቂ ተባዕትዮ እውን ተሰሪዖም ፊሊሞን ዓንደ፣ ሳምሶም ኣማረ፣ ዓወት ሃብተ ብተደራራቢ ኣብ ሰለስቲኦም ንፖድዮም ክድይቡ ክኢሎም ማለት እዩ። ስለዚ ናይ ብሓቂ እቲ ዝገበሮ ጻዕርን እቲ ዝገበሮ ስራሕን ኣነ እውን እቲ ዝገበርኮ ጻዕርን ኣብ ባይታ ምርኣይ እውን ናይ ብሓቂ ሕጉስ እየ ማለት እዩ። ሕራይ እስከ እቲ ሚኒማ ዘምጽኦ ዘመዝግቦ እንታይ ይመስል ነይሩ? ከምቲ ምስ ናይ ዝሓለፈ እዋናት ተረኣዮ ከለኻ ዞባ ደቡብ ዘመዝግበቶ ማለት እዩ። እዎ፣ ሕጂ እቲ ሚኒማ ወይ እቲ ሰዓታት መዐቀኒ ኣብኡ ዘምጽኦ ቁሩብ ኣብቲ መጀመርታ እቲ ጸወታ ከምቲ ዝድለ መጥቃዕትታት ኣይደበለን። ድሓር ግን ድሒሩ እቲ መጥቃዕትታት ኣቢሉ፣ ስለዚ እቲ ግዜ ክኸይድ ናይ ግድን እዩ። ኣብዚ እውን ኣዝዩ ተወዳዳርነት ሓያላት እውን ኣብቲ ዝሓለፈ ክንሪኦ እንተኾይና በዓል ሳሙኤል ጸጋይ ዝገበሮ ናይ ቅድሚ ሕጂ ናይቲ ቦታ ኮርስ ሪከርድ ሒዙሉ ዝነበረ እውን ኣዝዮም ሓያላት ተወዳደርቲ እዮም ነይሮም ንባዕሉ ኣብኡ። ሕጂ ኣብዚ ግዜ እዚ እውን እቶም ሓያላት ዝበሃሉ ዝነበሩ እውን ኣብ ዝተፈላለየ ኩርናዓት ናይ ዓለም ኣብ ገሊኦም ኣብ ማራቶን እዮም ብብዝሒ ደይቦም ዘለዉ፣ ኣብቲ ገለ ፍርቂ ማራቶን ኣብ ዝተፈላለየ ውድድራት እዮም ጸኒሖም ማለት እዩ። እቶም ጸንሑ እቶም ዘለዉ እውን እቲ ክፍትኑ ዝኽእሉ እውን ፈቲኖም ኣለዉ ማለት እዩ። ስለዚ እቲ ሚኒማ ወይ ከዓ እቲ መዐቀኒ ሰዓት ኢልናዮ ዘለና እዚ ቁሩብ ዓቐበት መሳሊ እዩ፣ ከቢድ እዩ ነይሩ ናይ ብሓቂ ክንሪኦ ከለና። እቲ ቦታ ዳርጋ 3 ኪሎ ሜትር ዝኣክል ሲ ዓቐበት እዩ። እቲ 2 ኪሎ ሜትር ክትሪኦ ከለኻ ዳርጋ ሓውሲ ቁልቁለት እንዳኾነ እዩ ዝኸይድ፣ ግን በዳሂ እዩ ነይሩ። እቲ ሰዓት ቁሩብ ክብድ ክብሎም ይኽእል እዩ። ሕራይ ምስጢር ዓወትኩም እንታይ እዩ በርሀ ኣብ መወዳእታ? ኣብ ምስጢር ዓወትና ከም እቲ ኩሉ ግዜ ኣብቲ ቅድመይ ኩሉ ግዜ ዝሕተቶ ምስጢር ዓወት ስራሕ እዩ ናይ ኩሉ። ኩሉ ሰልጣኒ ክዕወት ኢሉ እዩ ዝሰርሕ፣ ክጽዕር፣ ተወዳዳርነት የርኢ እሞኒ ኣነ ኸኣ እቲ ከም ኣትሌት እውን ኩሉ ግዜ ኣብቲ ስርሐይ እውን ምስጢር ዓወት ስርሐይ ስለ ዝኾነ ምናልባት ናይ ሓባር ስራሕ ዘርእየ ተዓዊተ ኣለኹ ዝብል። ሕራይ ኣብ መወዳእታ ከም መዛዘሚ መዕጸዊ ክትኮነና ኣብ ከተማ ከረን ምክያዱ እንታይ ረብሓ ነይርዎ? ከምዚ ክንዛረበሉ ዝጸናሕና ማለት እዩ። እስከ ከመይ ርኢኻዮ ኣብ ከተማ ከረን ምክያዱ? እዎ፣ ናይ ብሓቂ ጽቡቕ እዩ። ምኽንያቱ ሃገራዊ ፌደሬሽን ዝገብሮ ሓደ ሓደ ኣብቲ ካላንደራት ጽቡቕ እዩ። ኣብ ዞባ ማእከል ወይ ከዓ ኣብ ኣስመራ ጥራሕ ተሓጺሩ ዝተርፍ ተኾይኑ ናይ ብሓቂ ጽልዋ ኣለዎ። ምኽንያቱ ከምኡ ዓይነት ውድድራት ከተካይድ ከለኻ ኣብቲ ሕብረተሰብ ሓደ ጎስጓስ ናይቲ ዓውዲ ተካይድ ኣለኻ ማለት እዩ። ስለዚ ዋላ እውን ኣትሌቲክስ ንባዕሉ ኩሉ ግዜ ኣብ ዞባ ማእከል እዩ ዝካየድ፣ ኣብ ኣስመራ። ገለ ንጥፈታት ናይቲ ኣትሌቲክስ ከምዚ ናይ ዩዝ ድዩ፣ ናይ ጁኒየር ድዩ፣ ወይ ናይ ሲኒየር ድዩ፣ ኣብ ዞባታት ዋላ ብፍላይ ዋላ ኣብ ደቡብ እውን ኣብ መንደፈራ ክካየድ ይኽእል፣ ኣብ ዓዲ ቀይሕ ክካየድ ይኽእል ኣሎ ቦታታት ወይ ናብተን ትራክ ዘለወን ዞባታት እንተተገይሩ እውን ንባዕሉ ናይተን ንኡሳን ዞባታት ተወዳደርነት ትምህርቲ እውን የርእየካ እዩ ማለት እዩ። ስለዚ ኣብ ዞባታት ከምኡ ዓይነት ምግባሮም እውን ናይ ብሓቂ ጽቡቕ። ኣነ እውን ከም ኣትሌት ከለኹ ኩሉ ግዜ እቲ ዝካየድ ዝነበረ ብሃገር ደረጃ እውን እንዳዞርና ናይ ፌደሬሽን ድዩ ናይ ሚኒስትሪ ትምህርቲ ድዩ ብሃገር ደረጃ ክግበር ከሎ ኩሉ እቲ ውድድራት ስለ ዝተሳተፍክዎ ከምዚ ዓይነት ተወዳድርነት ክህሉ ከሎ ኣብቲ ሕብረተሰብ ብዙሕ ጎስጓስ፣ ብዙሕ ኣፍልጦ ትገብር ስለ ዘለኻ፣ እቲ ዝገበርዎ ጽቡቕ እዩ። ብዞባ እውን፣ ዞባ ዓንሰባ ከረን እውን ናይ ብሓቂ ናይ ስፖርት ቦታ መንፈስ ዘሎ፣ ኩሉ እቲ ሕብረተሰብ ወይ ህዝቢ እውን ኣዝዩ ሞቲቬሽን ምትብባዕ ዝገብረሉ ናይ ስፖርት ቦታ ምግባሩ ናይ ብሓቂ ጽቡቕ ኢና ርኢናዮ። ብጽቡቕ መንፈስ ከኣ ተወዲኡ ክብል እኽእል። ስለዚ ንኹልና ዓወት እዩ ነይሩ። ስለዚ በዚ ኣጋጣሚ ንዓይ ምስ ኣትሌታተይ ምስቲ ዞባ እውን ኩሉ ዓይነት ዓወት ዓወት እዩ። ስለዚ በዚ ኣጋጣሚ ዝገበርኩምና እዚ እውን የቐንየለይ ክብል እኽእል። ሕራይ የቐንየልና። ኣነ እውን ብሽመይን ሽም መሳርሕተይን ከመስግነካ ይደሊ። የቐንየልና፣ የቐንየልና፣ የቐንየልና። ሕራይ እስከ ከምዚ ክንሪኦ ዝጸናሕና ኣዝዩ ዓቢ ውድድር ከም ዝነበረ፣ ብዙሕ እውን ምድላዋት ከም ዝተገብረሉ ኢና ክንዘራረብ ጸኒሕና እሞ፣ እስከ ኣብቲ ውሽጢ ጥልቕ ኢልና ክንሪኦ ከለና፣ ምስ ናይ ዝሓለፈ እዋናት ፍልልዩ እንታይ ነይሩ? ማለት ፍልይ ዘብሎ ናይ ሎሚ ዓመት ኣብ ከረን ምክያዱ ጥራይ ዘይኮነ፣ እዚ ሃገራዊ ፈደረሽን ኣትሌቲክስ ኤርትራ ናይ ፍርቂ ማራቶን ፍልይ ዘብሎ ካብቲ ናይ ቅድሚ ሕጂ ዝነበረ። እወ፣ እታ ፍልይ ደብሎ ሓደ እንታይ ብዝሒ እቲ ዞባታት፣ ዞባታት ኩለን በጀካ ደቡባዊ ቀይ ባሕሪ ብምሉአን ምስታፈን እዚ ዓቢ እዩ። ስለምንታይ፣ ንምንታይ ኢና ንሰርሕ ዘለና? ስለምንታይ ኢና ናብ ዞባታት ከይድና ውድድር ንሰርሕ ዘለና ተኢልና፣ ነቲ ጎስጓስ ነቲ ሕብረተሰብ እዩ። ስለዚ እቲ ሕብረተሰብ ጎስጓስ እንድሕር ጌርካሉ፣ እቲ ኣትሌቲክስ፣ እቲ ስፖርት ድበሃል ብሓፈሻ ክመጽእ ስለ ዝኽእል፣ ሎሚ ፍልይ ደብሎ ከኣ እንታይ ነይሩ ተኢልና፣ ሽዱሽተ ዞባታት ምስታፈን ኣነ እቲ ዓቢ ዓወት ነይሩ፣ ብፍላይ ኣብ ደቂ ተባዕትዮ ማለት እየ። ካልእ ዞባ ዓንሰባ እውን እንታይ፣ በቲ ዝነበሮም ቅድም ዳርጋ ኣብ ኣትሌቲክስ ወሪዶም ነይሮም፣ ዳርጋ ኣብ ደይ ምስታፍ ወሪዶም ነይሮም። ሕጂ ግን እዘን ክልተ ግዜ ዝገበርናሎም ውድድር ዞባ ዓንሰባ ነዚ ኣትሌቲክስ ብዓቢ ደረጃ ምሓዞም፣ እዚ እውን ኣድቫንቴጅ እዩ። ስለምንታይ ነቲ ዞባ እንታይ ኢኻ ትገብሮ ዘለኻ? ተበራብሮ ኢኻ ዘለኻ። ኣትሌታት ኣብ ምምጻእ ድዩ? ዋላ ሕጂ እቲ ፈደረሽን እውን ብዓቢ ሒዝዎ ዘሎ ኣትሌቲክስ ኣብቲ ዞባ ዓንሰባ ብድበርትዐ ክሰርሕ፣ ዋላ ዞባታት ወሪዶም፣ ስለምንታይ ምስኦም ይሂን ምሂን ንበሃል ኢና፣ ምስ እቶም ፈደረሽን ናብቲ ዞባታት ወሪዶም፣ ናብቶም ምምሕዳራት ወይ ከዓ ዓድታት ወሪዶም በብደረጃኦም ኣትሌታት ከበራብሩን ብዓበየ ደረጃ ንክሰርሑን ከዓ ኣብ ምቅርራብ ኣለዉ። እዚ ዓብዪ ተስፋ ይብሎ። እተን ካልኦት ዞባታት እውን እተን ድብጻሓ ሃገራዊ ፈደረሽን ከይዱ ከምዚ እንድሕር ገይሩ ናይ ግድን እተን ዞባታት እውን ኣትሌታትን ንምብርባርን እቲ ህዝቢ ከዓ ኣብ ኣትሌቲክስ ዘሎ ኣረኣእያ ንምቕያርን ብድበርትዐ ክንሰርሕ ኢና ንብል። ሕጂ ኣብዚ ድመጽእ ዘሎ ዓመታት እዚ ኩሉ ንብሎ ዘለና ዑደት ናይ ዞባታት ሃገራዊ ፈደረሽን ብዓብዪ ዕማም ሒዝዎ ኣሎ። ስለምንታይ ዞባታት ከይሓዘ ሃገራዊ ፈደረሽን ስለ ደየለ፣ ቅድም ንሕና እቲ ዑደት ኣብ ኩለን ዞባታት ከይድና ነቲ ፈደረሽን ወይ ከዓ ነቲ ኣትሌቲክስ ዝበሃል ክንዕብዮ ወይ ከዓ ኢን ሚን ክንበሃል ምስቶም ሓለፍቲ ናይ ዞባታት ኣብ ምቅርራብ ኣለና። ኔክስት ይር ካብዚ ዝነበሮ ንላዕሊ ክኸይድ ከዓ ተስፋ ገብር። ሕራይ፣ ፕሬዚደንት ሃገራዊ ፈደሬሽን ኣትሌቲክስ ኤርትራ ኣቶ ወልደየሱስ ኤሊሳ፣ እዚ ሃገራዊ ፈደሬሽን ኣብ መጻኢ ዘካይዶ ውድድራት እንታይ ክመስል እዩ? ኣሕጽር ኣቢልና፣ እታ ግዜ እንዳተወደአት ትኸይድ ስለ ዘላ። እወ፣ እቲ ውድድራት ከምቲ ኣንተወይ ዝበልናዮ፣ ኣብ ኩለን ብብዝሒ ውድድራት ኣብ ዞባ ማእከል ዝግበር ዝነበረ፣ ሕጂ ናብ ዞባታት ፋሕ ንክብላ ተጀሚሩ ዘሎ ሓደ ሓድሽ ታሽም ኣካይዳ እዩ ዘሎ። ከምኡ እውን ብመሰረት ዝተፈላለየ ስጉምትታት ብኣትሌቲክስ ፌደሬሽን ዝውሰድ ዘሎ ኩነታት ኣሎ። ሕጂ ከምቲ ኣንተወይ ዝተባህለ ናይ ከረን ንኣትሌታት ንጥፈታት ቁሩብ ዝሕል ኢሉ ዝነበረ፣ በዘን ናይ ጎቦን ናይዝን ብምግባርን ቅድሚኡ ዝተገብረ ሓደ ሓደ ነገራት ሓደሽቲ ለውጥታት ንርኢ ኣለና። ሓደ ሕጂ ካብ ዞባ ዓንሰባ ሓደ ፍሉይ ታለንት ዘለዎ ሰብ መንእሰይ ረኺብና። ሕጂ ነዚ ኸኣ ፌደሬሽን ኣትሌቲክስ ኤርትራ ምስ ኦሊምፒክስ ብምዝማድ ፍሉይ ስኮላርሺፕ ሂብና ንኽነሰልጥኖ ንብል ኣለና። ኣብዚ ውሽጢ ሃገር ነሰልጥኖ ኣለና። ብፍሉይ ምእንቲ እቲ ዘለዎ ክእለት ታለንት ከመሓየሽን እንዳማዕበለ ምእንቲ ክኸይድ እሞ ናብ ዝለዓለ ደረጃ ንክነምፅኦ እዚታት ንብል። ስለዚ ኣትሌቲክስ ፌደሬሽን ብጀካ እቲ ሽልማትን ካልእን ካልእን ከምዚ ዓይነት ስጉምትታት እውን ይወስድ ኣሎ። ብከምዚ ዓይነት ከዓ ክቐፅል ንደሊ ኣለና። እዚ ንሓደ ዞባ ጥራሕ ደይኮን ንኩሉ እዚ ከምዚ ዓይነት ነገራት ምስ ተረኣያ ከምኡ ዓይነት ኣካይዳ ክህልወና ኢና ንደሊ። ስለዚ እቲ ናይ ፍሉይነት ንብሎ ዘለና ኣብ ኩለን ዞባታት፣ ኣብቲ ናይ ኣትሌታት ኣብ ምፍራይ ናይ ኩላህና ሓላፍነት ወላ ይኹን እምበር ብቐዳምነት ከዓ ዞባታት ምስ ምምሕዳር ነዚ ኢንታሽም ኣትሌታት ዘፍርዩሉ መገዲ ናብ ምኻድ እዩ። እዚ ምስ ተበለ ከዓ ብዓለም ደረጃ ንሕና ናብ ዝሓሸ ታሽሙታት ክንገብር። ምክንያቱ እቲ ልምምዳት እውን ኣገዳሲ እዩ። ልምምድ ክትገብር ኣለካ። ልምምድ ቦታ እውን ሜዳታት እውን ክህልወካ ክኽእል ኣለዎ። ስለዚ ፌደሬሽን ኣትሌቲክስ ኤርትራ ንመጻኢ መንእሰያት ኣትሌታት እንዳፍረና ንመጽእ ኣለና እሞ ነዚ ከዓ ሓንቲ ሜዳ እዚ ናይ ኣስመራ ጥራሕ ሒዝና ዘይኮናስ ካልኦት ሜዳታት እውን ክህልወናስ ኣብዚ ሜዳ እውን ንሰርሕ ኣለና። ሜዳታት ካልኦት ብጀካ እዚ ናይ ኣስመራ ዘሎ ትራክ ካልእ ትራካት እውን ክህልወና ምስ ያፍ ከምኡ እውን ምስ ናይ ኣፍሪካ ኮንፌደሬሽን ኣትሌቲክስ እውን ንዘራረበሉ ኣለና ማለት እዩ። ስለዚ እዚ እንድሕር ተቢሉ ምስቲ ዘለዎም ተፈጥሮኣዊ ታለንት ናብ ዝሓሸ ደረጃ ክንበፅሕ እውን ንብል ኣለና። ከምኡ እውን ምስ ዞባታት ርክባት እንዳገበርካ ነዚ ጉዳይ እንዳማዕበለ ክኸይድ ብውድድራት ጥራሕ ደይኮነ እውን ኣትሌቲክስ ፌደሬሽን ብኣካል እንዳተዘራረበ ነቲ ምብርባር ንክግበር። ምክንያቱ ዓቕሚ ኣለና፣ እቲ ዕቑር ዓቕሚ ኣለና። እቲ ዕቑር ዓቕሚ ከመይ ጌርና ኢና ንልውጦ እሞ ናብ ረብሓና ታሽሙ ክነብል። እቲ ብቐንዲ ሓንቲ ረብሓ ከምቲ ሽልማት ንብላ ኣለና፣ ንሱ ባህርያዊ እዩ። ኩሉ ግዜ ኣብ ናይ ውድድር ሲ ሞቲቬት ንምግባር፣ ሽልማት ክህሉ ባህርያዊ እዩ። ይኹን ዳ እምበር እቲ ቀንዲ ሽልማት ግን ናይ ውሽጣዊ ህልናኻ እዩ፣ ናይ ህልና ዕግበት። ቀዳማይ ወፅኤ ብሰርቲፊኬት ጥራሕ ተፃሂፉ ብዘይ ገንዘብ እውን ሓደ ዓብዪ እንታይ ካብ ዞባ ከለ ከምዚ ዝወፅኡ እዩ። እዚ እውን ሓደ ዓብዪ ዕግበት እዩ። ብሃገር ደረጃ ኤርትራ ከምዚ ኮይና እዚአን እየን እተን ቀንዲ እንታሽሙ ናይ ኣትሌቲክስ ፌደሬሽን ብሃገር ደረጃ ስለ ንሓስብ ናብ ከምኡ ኢና። ይኹን ዳ እምበር ኣትሌቲክስ ብውልቂ ተጀሚሩ ብሃገር ዝውዳእ እንታሽሙ ኣካይዳ ስለ ዝኾነ ኩሉ ግዜ እቲ ናይ ኣትሌት ፕሮፌሽን ከዓ ሃገር ሒዝካ ኢኻ ምሳኻ ተሸኪምካ ስምዒት ናይ ሃገር ልዕልነት ናይ ሃገር ሒዝካ ኢኻ ክትዕወት ትኽእል። እቲ ዓወትካ እውን ትሕጉሰሉ ሃገር ምስ ሓዝካ፣ ብዘይ ሃገር እንተ ደኣ ታሽሙ ኣቢልካ ዋላ ሓንቲ እቲ ፕሮፌሽን እውን ጠፊኡ ኣሎ ማለት እዩ። ስለዚ ናብ ከምኡ ገጽና፣ እሞ ክንኸይድ ምስ ሓደሽቲ መንእሰያት ተካእቲ እዚ ዓይነት መገዲ ንሓስብ ኣለና። ሕራይ፣ ዝተዋህበና ግዜ፣ ዳርጋ ኣብቂዑ ኣሎ፣ ኣኺሉ ኣሎ ማለት እዩ። ብሽመይን፣ ሽም መሳርሕተይን ከመስግኖም ከይፈቱ፣ ነዚ ኣዝዩ ሰፊሕ ዝኾነ ሃገራዊ ፌደሬሽን ኣትሌቲክስ ኤርትራ ብ27 ጥቅምቲ፣ ዘካየዶ ውድድራት ዝምልከት ሰፊሕ መግለጺ ብምሃብኩም ብሽመይን ሽም መሳርሕተይን ከመስግነኩም ይፈቱ። ክቡራት ተዓዘብትና፣ ከምዚ ክትከታተልዎ ዝጸናሕኩም ሃገራዊ ፌደሬሽን ኣትሌቲክስ ኤርትራ ብ27 ጥቅምቲ ዘካየዶ ናይ ፍርቂ ማራቶን ውድድራት ዝምልከት ኢና ክንድህስስ ጸኒሕና። ንሎሚ ዝበልናዮ ዘተ ስፖርት ኣብዚ ተዛዚሙ ኣሎ። ክሳብ ኣብ ዝመጽእ ብኻልእ መደብ ንራኸብ። ሰናይ ቅነ።